تقبل الله منا ومنكم. عيد مبارك علينا وعليكم. ኣሰላሙ ዓለይኩም ወራህመቱላሂ ወበረካቱ። መጥበኽ ሓባይብና ምሳኽን ሕሩይ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ ኩሉ ዓም ወኣንቱም ብኼር፣ ኩሉ ሰና ወኣንቱም ጠይቢን፣ ዒድኩም ሙባረክ እንዳበልኩ እንሻኣላህ ኬር ዘለዎ ዒድ ይግበረልና። እምበኣርከስ ናይ ሎማዓንቲ መደብና ኬክ ክትከውን እያ። ኦኬ ሓባይቢ፣ ኣነ ሕጂ ኣብዚኣ ሬስፔሪ ኣላትኒ። መጀመርያ ነዚኣ ክጥሕና እየ። ኦኬ ሓባይቢ፣ ኣነ ሕጂ እዚኣ ሬስፔሪ ጥሒነያ ኣለኹ። እቲኣ ባኩኣ ነዚኣ ትመስል ማለት እዩ። 2 ኩባያ በቲኣ ናይ ሻሂ ትኸውን ገይረ ኣለኹ ማለት እዩ። ኦኬ ሓባይቢ፣ እዚኣ ሬስፔሪ ሕጂ ከም ሳውስ ኣብቲ ኬክ ስለ ዝጥቀመላ ሓንሳእ ኣብዚ ድስቲ ገይረ ከፍልሓ እየ ማለት እዩ። ኦኬ ሓባይቢ፣ 2 ማንካ በታ ንበልዓላ ጌርና ለይሙን ከእትወላ እየ። ሕጂ ሓንሳእ ክትፈልሓለይ ክገድፋ እየ። ኦኬ ሓባይቢ፣ ከምኡ እውን በዚኣ ማንካ ገይረ 3 ማንካ ሽኮር ክገብረላ እየ። ሕጂ እቲኣ ሓውና ቀስ ኣቢልና ስጋዕ 8 ደቂቕ፣ 7 ደቂቕ ነጽንሖ ማለት እዩ። ኦኬ ሓባይቢ፣ እዚኣ ሳውስና ከምዚ ትሪእዋ ዘለኹም ከምዚኣ ኮይና ማለት እዩ። ሕጂ ቀስ ኣቢለ እቲኣ ሓዊ 10 ደቂቕ ድኸውን ገዲፈያ። ሕጂ ኣብዚኣ ከጥፍኣ እየ። ኦኬ ሓባይቢ፣ ሕጂ እዚኣ ሳውስና ኣብዚኣ ጌርና ነስፍፋ። ምኽንያቱ ኣብቲ ኬክ ከም ሳውስ ስለ ንጥቀመሉ እቲ ፍረ ኣየድልየናን እዩ። ሕጂ ከምዚ እንዳገበርና ነስፍፎ ማለት እዩ። ሕጂ እንድሕር ሪኢኹምዎ ሓባይቢ፣ እዚ ፍረ እዚ ናይ ግድን ክወፅእ ኣለዎ። ስለዚ ንዕኡ ኢና ነስፍፎ። ሕጂ ኣነ ስጋዕ የዕርያ ትዝሕለለይ ክገድፋ እየ። ኬከይ ምስ ወዳእኩ ክምለሳ እየ ማለት እዩ። ኦኬ ሓባይቢ፣ ከምዚ ዓይነት ቫኒልያ እውን ኣለኒ። ሕጂ ሓንቲ ማንካ ከእትወላ እየ። በዛ ንእሽተይ ማንካ ገይረ ሓንቲ ከእትወላ እየ። ሕጂ ሓባይቢ፣ ናይ ግድን ኣይኮነን ከምዚ ዓይነት ፍራውት ጥራሕ ክንጥቀም፣ ዝደለናዮ ዓይነት ፍራውት ክንጥቀም ንኽእል ኢና። ኦኬ ሓባይቢ፣ ሕጂ እቲኣ ኬክና ክንጅምራ ኢና። ሕጂ ኣነ እቲኣ ፎርኖ ብ200 ወሊዐያ ኣለኹ ማለት እዩ። ሕጂ ኣነ ኣብዚ ፍርቂ ኩባያ ዝኸውን ሕሩጭ ኣለኒ። ዳርጋ 60 ግራም ትኸውን ማለት እያ። ሕጂ በዛ ንእሽተይ ማንካ ገይረ ቫኒልያ ሳኮር ክገብረላ እየ። ቫኒልያ ሳኮር፣ ከምኡ እውን ቤኪንግ ፓውደር በዛ ንእሽተይ ማንካ፣ ቁሩብተይ ጨው ንማለቱ። ሕጂ ኣነ ነዚአን ሓዋዊሰ ይገድፈን ማለት እዩ። ሕጂ ሰለስተ እንቃቑሖ ኣለኒ። ናይ ግድን እቲ እንቃቑሖና ኣብ ደገ ዝጸንሐ ክኸውን ኣለዎ። ኣብ ተላጃ ክነእትዎ የብልና። ከምኡ ከዓ 50 ግራም ትኸውን ሽኮር ኣላትኒ፣ ወይ ከዓ በዚኣ ኩባያ ፍርቃ ማለት እያ። ሕጂ ኣነ ናይ ግድን ሓባይቢ ዳርጋ 5፣ 10 ደቂቕ ዝኸውን እዚኣ እንቃቑሖ ምስዚኣ ሽኮር ገይረ ክወቕዓ ኣለኒ። ኦኬ ሓባይቢ፣ ሕጂ እንድሕር ደኣ ይረኣየክን ኣሎ፣ እቲ እንቃቑሖን እቲ ሽኮርን ከመይ ጽቡቕ ገይሩ ተወቂዑ ኣሎ። ስጋዕ ከምዚ ጽዕድው ድብል እቲ መልክዑ ናይ ግድን ጽቡቕ ጌርና ክንወቕዖ ኣለና። ምኽንያቱ ስፈንጅ ታርት ስለ ንገብር ናይ ግድን ከምዚ ክመጽእ ኣለዎ። ኦኬ ሓባይቢ፣ ሕጂ ንሕና እንታይ ኢና ንገብር? እቲ ሕሩጭ ብሓንሳእ ኣይነእትዎን ኢና። በብቁሩብ ተጌርና ነእትዎ። ከምዚ ጌርና። ሕጂ ኣብዚ ስፓቶላ ኣለኒ፣ ከምዚ ጌርና ንሓዋውሶ። ሕጂ እውን ቁሩብተይ ከእትወላ እየ። እዚአን ሕጂ ናይ መጠረሽታ ማለት እዩ። ሕጂ ጽቡቕ ጌርና ክነካውሶ ኣለና። እቲ ሕሩጭ ብታሕቲ ዕንክርክር ከይብል ከምዚ ጌርና ካብ ላዕሊ ናብ ታሕቲ፣ ካብ ላዕሊ ናብ ታሕቲ ነምጽኦ ማለት እዩ። ሕጂ ሓባይቢ ከምቲ ዝበልኩኽን ብ200 እቲኣ ፎርኖ ተወሊዓ ኣላ። እዚ ምስ ኣእተኽዎ ኣብ 180 ክመልሳ እየ። ኦኬ ሓባይቢ፣ ሕጂ ኣነ እቲኣ ከይከይ ዝገብረላ ኣብዚኣ ማለት እዩ 36 ሴንቲሜትር እያ። ብዓብዪ ኣይኮንኩን ትጥቀም ዘለኹ፣ ቁሩብ ንእሽቲ ዝበለት እያ ማለት እዩ። ሕጂ ከምዚ ትሪኦ ዘለኽን እዚ ኬክና ከምዚ ኮይኑ ማለት እዩ። ኦኬ ሓባይቢ፣ ኣነ ሕጂ እዚኣ ኣብ ፍርኖ ከእትዋ እየ። ክንደይ ከም ዝወሰደትለይ ተመሊሰ ክነግረክን እየ። ኦኬ ሓባይቢ፣ ኣነ ሕጂ እዛ ኬክ ካብቲ ፎርኖ ኣውፅኤያ ኣለኹ። በሲላ ኣይበሰለትን ክረጋገፅ እንድሕር ደልየ ከምዚ ዝገብር፣ እንድሕር ደኣ እቲ ካራ ወላ ሓንቲ ዘይወፆ ረሲና ኣላ ማለት እዩ። ሕጂ ኣነ 20 ደቂቕ ዝኸውን ኣብቲኣ ፎርኖ ኣፅኒሐያ። ናይ ግድን ፅቡቅ ገይራ ክዝሕል ኣለዋ። ምስ ዝሓለት ክምለሰክን እየ። ኦኬ ሓባይቢ፣ ኣነ ሕጂ እዚኣ ኬከይ ዝሒላ ኣላ፣ ከውፅኣ እየ። ሕጂ ከምዚ ገይረ ኣብ ክልተ ክቆርፃ እየ። ሕጂ ከምዚ ገይረ ክገድፋ እየ። ዳሕራይ ክጥቀመላ እየ። መጀመርያ እንታይ ክገብር እየ? ከምዚ ዓይነት ጀላቲን ኣለኒ። ሕጂ እዚ ጀላቲን ናይ ኣታክልቲ እዩ፣ ሓላል እዩ ማለት እዩ። ሕጂ ኣነ እንታይ ክገብር እየ? ክልተ ንእሽተይ ማንካ ገይረ ኣብዚኣ ክገብር እየ። ክልተ በዛ ንእሽተይ ማንካ ጀላቲን ገይረ፣ ሰለስተ ማንካ ወይ ኣርባዕተ ማንካ ከዓኒ ማይ ይገብረላ። ሕጂ ከምዚ ገይረ ኣካዊሰ ኣብዚ የፅንሖ ማለት እዩ። ሕጂ መጀመርያ እንታይ ክገብር እየ? ከምዚ ዓይነት ፊላደልፊያ ኣለኒ። ንስኻትኩም ዝኾነ ዓይነት ጅብና ክትጥቀሙ ትኽእሉ ኢኹም። ሕጂ እንታይ ኢና ንገብር? ኣብ ደገ ኣውፂናዮ ንውዕል፣ ምእንታን ክንወቕዖ ከለና ብቐሊል ይውቃዓልና ማለት እዩ። ሕጂ ነዚኣ ክወቕዓ እየ። ሕጂ ከምቲ ዝበልኩም ሓባይቢ ሓደ ሓሙሽተ ሽዱሽተ ማንካ ዝኸውን ከማነ ሳኩር ቡደር ኣእትየሉ ኣለኹ ማለት እዩ። ሕጂ እቲ ሳኩር ቡደር ምስቲ ጅብና ዝበልናዮ ንውዕዖ። ከምኡ እውን ሓንቲ በዚኣ ንእሽተይ ማንካ ቫኒልያ ከእትወላ እየ። ሕጂ እቲ ዓንተወይ ሳውስ ዝገበርናዮ ኣብዚ የእትዎ ማለት እዩ። ሕጂ ሓንሳእ በዚኣ ጌርና ንሓዋውሳ። ናይ ብሓቂ ጥዑም እዩ። ቺዝ ኬክ ክንገብር እንድሕር ደሊና እውን ከምዚ ዓይነት ሙዝ ጌርና ቺዝ ኬክ ክንሰርሕ ንኽእል ኢና ማለት እዩ። ኦኬ ሓባይቢ፣ ሕጂ ኣነ ኣብዚ እውን ክሬም ፍሬሽ ኣለኒ ማለት እዩ። ሕጂ ሓደ ብሓደ ኢና ንገብር ዘለና፣ እንሻኣላህ ትርዳእኒ ክትህልዋ። ክሬም ፍሬሽ ኣብዚኣ ክገብር እየ። ሕጂ ሽኮር ዝደለየ ሽኮር ቡደር ክገብር ይኽእል እዩ። ድሕር ደኣኒ ጥዑም ንደልዮ ኢና ወይ ሽኮር ንፈቱ ኮይና ማለት እዩ። ኣነ ሕጂ ሽኮር ኣይገብረላኒ፣ ኣብኣ ከላ ክወቕዓ እየ። ቁሩብተይ ቫኒልያ ከእትወላ እየ። ሕጂ ሓባይቢ ግሌስ ስለ ንገብር እንታይ ኢና ንገብር? ኣቐዲምና እቲ ኬክ ከምዚ ጌርና ክንገብሮ ኣለና። ሓደ መዓልቲ ኣብ ድፍሪስ ክውዕል ኣለዎ ማለት እዩ። ምኽንያቱ እቲ ግሌስ ክንገብሮ ከለና ናይ ግድን እቲ ኬክና ተሊጁ ክጸንሕ ኣለዎ። ሕጂ ነዚኣ ይወቕዓ። ሕጂ ነዚኣ ጽቡቅ ገይረ ክወቕዓ ኣለኒ። ኦኬ ሓባይቢ፣ ሕጂ እዚ ስላክሮምና ትሪእዎ ኣለኹም ከምዚ ኮይኑ ማለት እዩ። ሕጂ በብቁሩብተይ ኣብዚ እንዳእተኹ ኣብዚ ናይ ዓንተወይ ሙዝ ዝገበርክዎ ምስኡ ከምዚ ገይረ ይሓዋውሶ። ሕጂ እታ ዓንተወይ ጀላቲን ጌርናያ ዝበልና እውን ኣብዚኣ እኒሀለት፣ ኣብኣ የእትዋ ማለት እዩ። እዚ ሕጂ ኩለን ብሓንሳእ ገይረ ከምዚ ገይረ ይሓዋውሰን። እንድሕር ከምዚ ዕንክርክር ዘለዎ መሲሉ እውን በቲኣ ማሽን ጌርክን ክትጥሕንኦ ትኽእላ ኢኽን፣ ወይ ከዓ ከምዚ ጌርክን በዚ ስፓቶላ እንዳገበርክን ትጥሕንኦ ማለት እዩ። ኣነ ሕጂ እቲኣ ከምዚኣ ትሪኣ ዘለኹም ኩላ ሓዋዊሰያ ኣለኹ። ሕጂ ኣብዚኣ ይገድፋ ማለት እዩ። ኦኬ ሓባይቢ፣ ሕጂ ኣነ ዓንተወይ እቲኣ ኬከይ ዝገበርኩላ ብ26 ሴንቲሜትር እያ ነይራ። እዚኣ ግን 28 ማለት እያ። ካብኣ ዕብይ ዝበለት። ሕጂ መጀመርያ እንታይ ኢና ንገብር? ካብዚ ሳውስ ቁሩብተይ ብታሕቲ ከምዚ ይገብርሉ። ሕጂ እቲ ኬክ ከምቲ ዝደለንኩንኦ ሓባይቢ፣ እንድሕር ደሊኽን ከተርጉድኦ ትደልያ ኢኽን፣ እንድሕር ደሊኽን ከዓኒ ከተቕጥንኦ ትኽእላ ኢኽን፣ ወይ ከዓ ኣብ ክልተ ኣብ ሰለስተ ደረጃ ክንገብሮ እንድሕር ኢልክን እውን ከምኡ ክትገብርኦ ትኽእላ ኢኽን ማለት እዩ። ኣነ ሕጂ ኣብ ክልተ እየ ገይረያ። ርቕቕ ዝበለት እያ። ሕጂ መጀመርያ እንታይ ኢና ንገብሮ? ዓንተወይ ከምቲ ዝረኣኽንኦ ዘይቲ ኣይኣተወን፣ ምኽንያቱ ስፐንጂ ኬክ ስለ ዝኾነ። ሕጂ ናይ ግድን ብላዕሊ ሓደ ነገር ክነስትዮ ኣለና። ሕጂ እንድሕር ደሊኽን ማይን ሽኮርን ጌርክን ብማይ ቁሩብ ተይተፍልሖኦ ኣዝሒልክን ጸኒሕክን ብላዕሊ ተስትዮ ማለት እዩ። ኣነ ሕጂ ጸባ ክገብር እየ፣ ብጸባ ገይረ ከስትዮ እየ። ከምቲ ዝደለኽንኦ ጌርክን ክትስትዮ ትኽእላ ኢኽን። ወላ ፋንታ ተደሊኽን ብዝኾነ በቲ ዝደለኽንኦ መቐረት ከተስትዮ ትኽእላ ኢኽን። ግን ናይ ግድን እቲ ኬክ ብላዕሊ ገለ ነገር ክሰትያ ኣለዎ ማለት እዩ። ሕጂ ከምቲ ዝበልኩኽን እታ ትሰርሓላ ዘለኹ ሸሓኒ ካብታ ኬክ ዝገበርኩላ ዕብይ ዝበለት እያ። ኦኬ ሓባይቢ፣ ኣነ ሕጂ ብላዕሊ መልመላታ ክገብረላ እየ። ሕጂ እንድሕር ከምዚ መልመላታ ጥብዓን ናህና ምርጫ ማለት እዩ። እንተደሊና ንገብረሉ፣ ተደሊና ኣይንገብረሉን። ግን እንድሕር መልመላታ ክንገብር ኢና ኢልና ኣብቲ ናህና ኬክ ድዩ ወላ ኣብቲ ናህና ሙዝ ሽኮር ክነብዝሕ የብልና። ምክንያቱ እቲ መልመላታ ባዕሉ ሽኮር ስለ ዘለዎ ብዙሕ ሽኮር ክንገብር የብልና። ሕጂ እቲ ናይ መልመላታ ናትኩም ምርጫ ኸውን ማለት እዩ። ሕጂ ካብቲ ሳውስ ብላዕሊ ከም ዝገብረሉ፣ ሕጂ ካብቲ ሓደ ዕብይ ዝበለ ሸሓኒ ካብቲ ዝገበርናሉ ኬክ ንጠቐም ዝበልኩ እቲ ሳውስ ናህና ብኩሉ ክኸይድ ኣለዎ፣ ኣብ ኩሉ ክመልእ ኣለዎ ማለት እዩ። ከምዚ ትርእይዎ ዘለኹም። ሕጂ እውን እታ ሓንቲ ኬክና ክገብራ እየ። ከምዚ ገይረ ጸጥ የብላ። ሕጂ መሊሰ ጸባ የስትያ ብላዕሊ። እቲ ኬክ ናህና ሽዕኡ ልምሉም ይኸውን ማለት እዩ። ከምዚ ጌርና እንድሕር ኣስቲናዮ። ኦኬ ሓባይቢ፣ ሕጂ እውን መሊሰ መልመላታ ክገብረላ እየ ብላዕሊ። ሕጂ እቲ ዝተረፈ ሳውስና ነእትዎ። ኦኬ ሓባይቢ፣ ሕጂ ኣነ ከምቲ ዝበልኩኹም ብላዕሊ ግሌዝ ስለ ንገብረሉ ብምሉኡ እቲ ኬክ በዚ ሳውስ ጌርና ክንሽፍኖ ኣለና። ፈጺሙ እቲ ኬክ ክረአ የብሉን ማለት እዩ። ሕጂ ኣነ እንታይ እየ ዝገብር? እዚኣ ኣብ ዲፕ ፍሪዝ ከእትዋ እየ። እንድሕር ደኣ ምሸት ጌርናዮ ሙሉእ ለይቲ ኣብ ዲፕ ፍሪዝ ክሓድር ኣለዎ። እንተ ደኣ ንጎ ጌርናዮ ከዓኒ ሙሉእ መዓልቲ ኣብ ዲፕ ፍሪዝ ክውዕል ኣለዎ። ናይ ግድን ፍሪዝ ክኸውን ኣለዎ ማለት እዩ። ናይ ግድን ተልጅ ክኸውን ኣለዎ። ምክንያቱ እቲ ግሌዝ ክንገብረሉ ከለና ንኸይባላሸወና። ኦኬ ሓባይቢ፣ ኣነ ሕጂ በዚ ዓይነት ጎማ ገይረ ክሽፍኖ እየ። ሸፊነ ኣብ ዲፕ ፍሪዝ ከውዕላ እየ ማለት እዩ። ኦኬ ሓባይቢ፣ ሙሉእ ለይቲ ኣብ ዲፕ ፍሪዝ ኣሕዲረያ ማለት እዩ። ሕጂ ኣውፅአያ፣ ከምዛ ትሪእዋ ዘለኹም ከምዚኣ ኮይና ማለት እዩ። ሕጂ ሓደ ሓደ ግዜ እንድሕር ሓባጥ ጎባጥ ገለ ከምዚ መፅዩ ብውዑይ ማይ እናገበርና ከምዚ ጌርና ክንዕርዮ ንፍትን። ድሕሪኡ ከም ብሓድሽ ኣብ ዲፕ ፍሪዝ ነእትዎ ማለት እዩ። ኦኬ ሓባይቢ፣ ኣነ ሕጂ እቲኣ ትፈትዋ ሰዓት በፂሐ ማለት እዩ። ሕጂ እንታይ ኢና ንገብር ነርና? ከምዚ ገይረ ሕጂ ሓንሳእ ከምዚኣ ክገድፋ እየ፣ ስጋዕ እቲ ኩሉ እቲ ግሌዝ ንታሕቲ ዝወርድ። ሕጂ እውን ሓባይቢ እቲ ግሌዝ ከም ብሓድሽ መሊሰ ቁሩብተይ ካብቲ ፒንክ ወሲኸሉ፣ ሕጂ ከም ብሓድሽ እውን ከፍስሰላ እየ። ናይ ብሓቂ ደስ ዝብል ስራሕ እዩ። ከምቲ ንሕና ደስ ዝበለና ከለር ጌርና፣ ከም ድሌትና ጌርና እቲ ኬክና ክንሰርሖ ንኽእል ኢና ማለት እዩ። ሕጂ ኣነ ኩሉ እቲ ግሌስ ናተይ ንታሕቲ ምስ ወረደ ኣብ ተላጃ ከም ብሓድሽ ክመልሳ እየ። ድሕሪኡ ከም ብሓድሽ ክንምለሰክን ኢና። ኦኬ ሓባይቢ፣ እዚኣ ኬክና ግሌዝ ምስ ገበርኩላ ከም ብሓድሽ ኣብ ዲፕ ፍሪዝ ኣትያ ማለት እዩ። ካብ ዲፕ ፍሪዝ ምስ ኣውጻእኩ ከም ትሪኦ ዘለኽን ብላዕሊ ዲኮር ገይረላ ዒድ ሙባረክ ዝብል፣ كل عام وأنتم بخير፣ كل سنة وأنتم طيبين፣ እንሻላ ኼር ዘለዎ ዒድ ይግበረልና እንዳበልኩ፣ ከምኡ ከዓኒ ከምዛ ትሪኣ ዘለኽን እንድሕር ዓጂባትክን ሓሳብክን ይኹን ርእይቶኽን ኣይፈለየኒ። ኣብ ኢንስታግራም ይኹን ኣብ ፌስቡክ እንድሕር ኣቲኽን ሓድሽ ሓድሽ ስእሊ ክትሪኣ ትኽእላ ኢኽን። ከምኡ ከዓኒ ላይክ ኣይትረስዓኒ ኢኽን፣ ሱብስክራይብ እንድሕር ጸይጥክን ሓድሽ ሓድሽ ቪድዮ ክበጽሓክን ይኽእል እዩ። ያላ ሓባይቢ፣ ብልሃና ወሽፋ። السلام عليكم ورحمة الله وبركاته.